ብጸላም ጓል ኣንስተይቲ ኽጥለም እቲ ዝኸፍአ እዩ። ምኽንያቱ ኣብ ገዛኻ ፈሓም ምስ ረኣኻ ስምዒትካ ስለ ዝጉዳእ። ሓፍተይ ክልቲኹም ኬሚስትሪ ማለት እውን ውህደት ሆርሞናት ስለ ዘለኹም ብሓንሳብ ደቂስኩም ባዮሎጂ ምስ ኣጋጠመኸ ንምሕብሓብኪ እኹል ኢኮኖሚ ኣለዎ ድዩ? ኣብ ኣፍሪካ በዓልቲ ድኳን ምፍቃር ከቢድ እዩ። ወትሩ ዘየድልይካ ንብረት ኢኻ ትገዝእ። ንኣብነት ወደይ ንሓንቲ ሞባይል 7 ቻርጀር ኣለዎ። ገለገለ ኣዋልድ ሳምነአን ክንዲ ሲም ካርድ ክሳብ ትኸውን ነብሰን እንዳተሓፀባላ መኪና ዘይብሉ ወዲ ኣይብራህንን ይብላ። What? ኦ ማይ ጋድ! ኦ ማይ ጋድ! ዋው! ገንዘብ ብዝተፈላለየ ኣስማት ክጽዋዕ ሰሚዐ። ኣብ ቤተ ክርስቲያን ሞባ፣ ኣብ መርዓ ገዝሚ፣ ንመንግስቲ ዝኽፈል ግብሪ፣ ዝተለቓሕካዮ ዕዳ ወዘተ። ወድና ኣፍቃሪቱ ዝህባኸ እንታይ ተባሂሉ ይጽዋዕ? መልስኹም እስከ ኣብ ኮሜንት። ከምዘይ ትምርዐዋ እናፈለጥካ ተውፅእ ጓል እንተደኣ ሃልያ ሓደራኻ ስደዳ። ናይ ሓደ ሰብ ሰበይቲ ኢኻ ጅሆ ሒዝካ ዘለኻ። ሓወይ ካብዚ ዝዓቢ ገበን እንታይ ኣሎ? ገሊአን ደቂ ኣንስትዮ ንፍቕሪ ሓቲትካየን ሕራይ ምስ በላኻ ከም ውላድካ ክትዕብየን ካብ መዕበዩ ዘኽተማት ፈሪምካ ከም ዘምፀኻየን ኩሉ ነገር ክትገብረለን ይጽበያ። ክዳን፣ ሞባይል፣ ገንዘብ፣ መመሸጢ፣ ናይ ሻሂ ወዘተ። ኣብ 2017 ከምዚአን ዓይነት ኣዋልድ ኣይጋጥማኹም። ኣሜን በሉ። Amen. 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 ሓፍተይ ሰብኣይኪ መኪና ዘይብሉ እንድሕር ዳኣ ኮይኑ ባዕሉ ክንደግዝእሉ። ኣብ መጽሓፍ ቅዱስ ሃብታም ሰብ ካብ ክጸድቕ ገመል ብዓይኒ መርፍእ ክትሓልፍ ይቐልል እንዳበለ ገለ መራሕቲ ሃይማኖት ዓለምና ውልቃውያን ነፈርቲ ምዕቡላት መኻይን ዓብዪ መንበሪ ገዛ ክውኑ ምርኣይ ግን ኣይገርምን ዶ? ሓንቲ ሰበይቲ እንተደኣ ሃሊሃካ ምሳኻ እያ ትበኣስ። ክልተ ኣንስቲ እንድሕር ሃሌናኻ ግን በኣኻ እየን ዝበኣሳ። ሓወይ እቲ ምርጫ ናትካ እዩ። መርዓ እታ ዝዓበየት ቤት ማእስርቲ እያ። ስለዚ መተኣስርትኹም ብጥንቃቐ መሪፅኩም ነብስኹም ብልቦና እሰርዋ። ኩሎም መርዓታት ብትምርዓው ንዲኺ ጥራይ ኣይኮኑ ዝጅምሩ። ብጠኒስ ኣለኹ እውን ጅምሩ ብዙሓት እዩ። ብሮ ሎሚ መዓልቲ ሓሶት ስለ ዝኾነት እታ ንፍቕሪ ክትሓተላ ምችውቲ መዓልቲ እያ። ከም ገለ እንድሕር ዳ ኣብያትካ ኣፕሪል ዘፉል ኢልካ ተመልሰ። እቲ ዝገርመኒ ነገር ሰብኣይ ምስ ስራሕ ዘይብላ ሰበይቲ ን30 ዓመት እናጸንሐ ሰበይቲ ግን ምስ ስራሕ ዘይብሉ ሰብኣይ ን30 መዓልቲ ክትጸንሕ ዘይትኽእል ምዃና እዩ። ትነብረላ ቤት ሓንቲ ዓራት ምስ ኣእተወት ካሊእ ዘይትውስኽ ጸባብ ክንሳ ካሊእ ኣማራጺ ከም ዘለካ ኣብ ፌስቡክ ኣብ ዓራተይ ኮይነ እናቆረስኩ ኢልካ ምዝርጋሕ ምስ ምንታይ ይቖጸር ብሮ? ደቂ ተባዕትዮ ኣብ ሙሉእ ዕድሚኦም 53 ሊትሮ ፈሳሲ ዘርኢ የፍርዩ ይበሃል። ገሊኦም ግን ገና ዘይተመርዐው ክንሶም 3 ሊትሮ ፈሳሲ ዘርኢ ጥራይ እዩ ተሪፍዎም። ኣይገርምን ዶ? ንሓደ ኣፍሪካዊ ቆልዓ ምስ ሃረምካዮ ብሽኩቲ ገዚእኻ መን ሃሪሙካ እንተዳ ኢልካዮ ናብ ካሊእ ሰብ የመልክተልካ። ኣብ ኣፍሪካ ብልሽውና ብኸምዚ ዝጅመር ትዘሕዝን። ሓፍተይ ሓደ ወዲ ኣነ ከምቶም ካልኦት ኣወዳት ኣይኮንኩን እንተዳ ኢሉኪ ክወልድ ይኽእል ዲ ኣይኽእልን ግን ሕተት እዮ። ሓፍተይ ዓርክኺ እንድሕር ሸንዲሕኪ ወይ ልብኺ እንተሰይርዎ ንኣድዩ ደው ኢልኪ ወድኺ ብሓደጋ ሞይቱ ብምባል ሓብር እያ። ንምንታይ በይንኺ ትነብዒ? ንሳ እውን ቀፂዓ ስለ ዘይዕበየቶ ምሳኺ ትንባዕ። ሓደራኹም ባነዘን ኣብ እግረን ሰንሰለት ኣሲረን ዝኸዳ ደቂ ኣንስትዮ ንግዲ ባርያዊ ተሪፉ እዩ በሉልና ንምንታይ ሕማቕ ተዘክሮታትና ይደግማልና? ኣይ ኣፍሪካውያን ንረኽቦ ካብ ኣውሮፓ ናብ ኣፍሪካ እንተመፂኡ ጉዕዞ ዳህሳስ ካብ ኣፍሪካ ናብ ኤውሮፓ እንተኸድና ድማ ዘይሕጋዊ ስደተኛታት። ኣይ ኣፍሪካ ሰባት ሓድሽ ቢዝነስ ክጅምሩ ዘይደፈሩስ ዘይውሕስ ፆታዊ ርክብ ክገብሩ ግን ዕፅጥ ዘይብሎም። ብሮ ምፍልላይ ዝለዓለ ተኽእሎ ስለ ዘለዎ ቅድሚ ምፍቃርካ ልብኻ ፎቶኮፒ ጌርካ ነታ ኦሪጂናል ከም ዘቐመጥካ የኣረጋግጽ። ድሓር ልበይ ተሰይረ ልበይ ተመኒሐ ምባል ትርጉም የብሉን።
ምስ ልዕሊ ሓደ ሰብ ኣብ ፍቕሪ እንተደኣ ሃሊኻ ልብኻ ካብ ልቢ ምባል ሜሞሪ ካርድ ክትብላ ይቐልል ንሓደ ሰብ ሃብቲ ይቕይሮ ዘይኮነስ ነቲ ብሰንኪ ድኽነት ተዓቢጡ ዝጸንሐ ሕማቕ ባህርያት እዩ ዘቕልዖ ደቂ ተባዕትዮ ንባዕሎም እናዘመው ሰበይቶም ክትዝሙ ኣይደልዩን እዮም ዝሙት ጽቡቕ ከም ዘይኮነ ኣጸቢቖም እዮም ዝፈልጡ ንስቶም ክዝሙ እንተኾይኖም ንጾታዊ ርክብ ጥራይ እዩ ሰበይቲ ክትዝሙ እንተኾይና ግን ኣፍቂራን ፈትያን እዩ ብልክዕ ምስቲ ንዓኻ ክትክእካ ዝኽእል ወይ ድማ ዝበልጸካ እያ ትዝሙ What? ሓፍተይ ምስ ሰበይቱ ዝነብር ሰብኣይ እንዳውጻኺ ምስ ኣዲኡ ዝነብር ወዲ ኣይምርዖን እየ ኣይትበሊ ዋላ እውን ኣምላኽ ደው ኢሉ ንኹላትና ናብ መንግስተ ሰማይ እንተዝዕድመና ገለገሊ እኒዋ ኣዋልድ ግን ቁፅሪ ቴሌፎነይ ካብ የምፂኻዮ ኢለን ምሕታተን ኣይቐሪ እዋይ ኔኻ ኣመ